ሰላም ኤርትራ ቻናል ፒስ ኤርትራ ቻናል ለለማ ሓደሽቲ ቃላት እንግሊሽ እየመጸለኹ ሳይጽንሁ ላቭ ፍቅሪ ላቭ ፍቅሪ ሪስፔክት ክብሪ ሪስፔክት ክብሪ ዌልዚ ሃብቲ ዌልዚ ሃብቲ ሄልዚ ጥዕና ሄልዚ ጥዕና ፒስ ሰላም ፒስ ሰላም ሳክሰስ ዓወት ሳክሰስ ዓወት ሆፕ ተስፋ ሆፕ ተስፋ ላክ ዕድል ላክ ዕድል ላይፍ ህይወት ላይፍ ህይወት። ቴንክ ዩ ሶ